ኣብ ዝተፈላለያ ሃገራት እትርከቡ ዝኸበርኩም ተኸታተልቲ ሲነማ ሰመረ፣ ሰላምታና ይብጻሕኩም። መደብና ተገዲስኩም ብምክትታልኩም ከኣ ክብረት ይሃበልና እናበልና ናብ ናይ ሎሚ ዕዱም ሲነማ ሰመረ ንሰግር ኣለና። ናይ ሎሚ ዕዱምና ኣሰልጣኒ ናይታ ህብብቲ ጋንታ ናትና ዝኾነ ኣቶ ምሕረተኣብ በየነ እዩ። እዛ ጋንታ እዚኣ ከም ዝፍለጥ ካብ ግዜ ቁልዕነቶም ኣትሒዛ መንእሰያት ኮስኲሳ ክሳብ ናይ ፕሮፌሽን ደረጃ እውን ዘብጽሐት ጋንታ እያ። ስለዚ ንኣቶ ምሕረተኣብ በየነ በዚ ኣጋጣሚ ዘሎና ኣድናቖት እናገለጽና እንቋዕ ደሓን መጻኻ ከኣ ንብለካ። ኣነ እውን እንቋዕ ደሓን ጸናሕኩም። ቀዳምነት ንሲኔማ ሰመረ ብጣዕሚ ከመስግኖ ደሊ ነዚ ዕድል ብምሃበይ ማለት እዩ። ብምሃቡ ማለት እዩ። ካልኣይ ከኣ ኣብኡ ትሳተፍ ዘለኻ ጋዜጠኛ ዮናስ ብጣዕሚ ከመስግነካ ደሊ ማለት እዩ። Thank you። ክብረት ይሃበልና። ኣቶ ክንብለካ ቁሩብ ይኸብደና፣ ምናልባት ክርእየካ ከለኹ ንእሽተይ መንእሰይ ኢኻ ዘለኻ። ወላ እውን እቲ ኣከዳድና ንባዕሉ እቲ ስፖርታዊ ንጥፈታት ናትካ ዘንጸባርቕ እዩ። ብዝኾነ ግን ብኸመይ ንቐጽል? ኣቶ ተበልናካ ከመይ እዩ? መንእሰይ ዲና ክንብለካ? በዚ እስከ ክንጅምር። ብኹሉ ኢና ንቕበሎ። መንእሰይ ክትብለኒ እንተኸሊኻ፣ ኣቶ እውን ክትብለኒ እንተኸሊኻ፣ ኣቲናያ ስለ ዝኾንና እቲ ናይ ኣቶ። ብዝኾነ ዮናስ ንዓኻ ብድጥዕመካ ክትገልጽ ትኽእል ኢኻ፣ ስክፍታ ድበሃል የብሉን። ብዝኾነ ማለት እዩ። ገላጋሊት እያ። ገላጋሊት። ኣቶን ገለን ዘይብላ ኣሰልጣኒ ምሕረተኣብ እንዳበልኩ ክቕጽል። ሕራይ። ጽቡቕ፣ እንቋዕ ሓጎሰካ ኸኣ እዚ ዝሓለፈ ውድድር ዕዉት ናይ ዓወት ነይሩ። ከምኡውን እዚ ብቐዳማይ ዘጋጠመ ሓደጋ ናይ ዝውልዶ ተቐዳዳማይ ብዙሕ ትጽቢት እውን ዝግበረሉ ኖ። እዚ ክልቲኡ እቲ ሓጎስ በቲ ኣሎ፣ እቲ ሓዘን ጓሂ እውን ከምኡ፣ ናይ ዓለም ነገር ከምኡ እዩ። እቲ ሓፈሻዊ ዕላልና ኣብዛ ጋንታ፣ ህብብቲ ጋንታ እያ፣ ከምዚ ዝጠቐስክዎ፣ ንስኻ መዋልን ኣሰልጣንን ናይዛ ጋንታ ኢኻ እሞ፣ ቅድሚ ናብቲ ሓፈሻዊ ዕላል ንስኻ ተካይዶ ንጥፈታት ምሕላፍና፣ ምስ ተኸታተልቲ ሲነማ ሰመረ ክትላለ። ሕጂ ኣነ ምሉእ ሽመይ ምሕረተኣብ በየነ ጎይትኦም እበሃል። 1990 እየ ተወሊደ። ሕጂ ካብ ቀዳማይ ክሳብ ሓምሻይ ኣብ ቤት ትምህርቲ ማይ ተበናይ እየ ተማሂረ። ቤት ትምህርቲ ማይ ተበናይ ከኣ ስለ ድዓበኹ ማለት እዩ። ሻድሻይ፣ ሻብዓይ፣ ሻምናይ ጁኒየር ከኣ ኣብ ቤት ትምህርቲ ባሕቲ መስከረም ኣግኣዝያን ተማሂረ። ካብ ታሽዓይ ክሳብ 10ይ ኢለቨንስ ከኣ ቤት ትምህርቲ ኣስመራ ሓፈሻዊ። ኣብ 2008፣ ኣብ 2009 ከኣ ንሳዋ መበል 12 ትምህርቲ ንክመሃር ከኣ ግቡእ ፈጺመ ከኣ መጽየ። ብድሕሪኡ ካብ ሳዋ ምስ መጻኹ ከኣ ብትኽክል እቲ ናይ ጋንታ ናትና ዑደት ዝጀመረሉ ማለት እዩ። እዚ ድመስል እቲ ክሳይ። ቅድሚ ንሳዋ ምኻድካ ጀማሚርካዮ ነርካ ማለት ድዩ? እወ፣ ሕጂ እንታይ መሲልካ፣ ቅድሚ ሳዋ ምኻደይ ኣነ ሓቂ ሓይሽ ማይ ተበናይ ስለ ዝኾነ ገዛውተይ፣ ጽልዋ ናይቶም ገዛውቲ መብዛሕትኡ ኣብ ኩዕሶ እዩ። ሕጂ ዋላ እቲ ብሽክለታ 10 ግዜ ፍቕሪ ይሃልወኒ እምበር፣ ደፊኡ ናብኡ ድወሰኒ ካልኣይ ሳልሳይ ስለ ዘይብለይ፣ ኣብቲ ኩዕሶ ኣብ ዲቪዥናት ተጻዊተ እየ። ኣብ ዲቪዥናት ከማን ካብ ሳልሳይ ዲቪዥን፣ ካልኣይ ዲቪዥን ገለ ተጻዊተ እየ ኣብቲ ኩዕሶ እግሪ ማለት እዩ። ብናይ ቤት ትምህርትታት ገለ። እዚ ክብለካ ከለኹ ከኣ ብገዛውትኻ ኣትሒዝና ዝኮርሶ ገለ መለ በዚ በዓል እምባዶርሆ በጺሕካ ምምጻእ፣ በዚ ናይ በዓል ኔው በጺሕና ንመጽእ ነይርና ኢና። ኣብ ክረምቲ ገለ ክኸውን ከሎ ንገብር ነይርና ኢና። ሕጂ ኮርሶ ከኣ ኣብቲ እዋን 2002 ገለ መለ ከሎ እዚ በዓል ሬስ ዘለዋ ገለ ማለት እዩ። ብዝያዳ ፈቱ ስለ ዝነበርኩ ይርኢ ነይረ፣ ይህንጠ ነይረ፣ ድሌት ነይርኒ፣ ንክጻወት እውን ወኒ ነይርኒ፣ ድሌት ነይርኒ። ስለዚ እቲ ናተይ ባክግራውንድ ኣጋጣሚ ተጠቀምኩሉን ሽዑ ተማሃራይ ገለ ከኣ ስለ ዝነበርኩ ሳዋ በጺሐ ምስ መጻኹ ግን ዝያዳ እቲ ጽልዋ ከኣ እሳይ ኮይኑ ማለት እዩ። ምትእስሳር ህልዎ ዶ? እንዳ ቸክሊስት ኣለኩም ንብሽክለታ? ኣለዎ። ሕራይ፣ ከመይ እቲ ምጽልላው ስጋዕ እዚ ደረጃ እዚ ምብጽሑ? ሕጂ እቲ ናይ ጋንታ ናትና ምምስራት ቀንዲ እቲ ጽልዋ ዘለዎ እቲ ናይ እንዳ ቸክሊስታ እዩ። ናይ ስድራና ኣለና እንዳ ቸክሊስታ ኣብ ዕዳጋ ሓሙስ ኣብኡ ዝያዳ ዝሰርሕ ነይረ። ሕጂ እዞም ተቐዳደምትና ኣሽሽዑ ናይ መዋእል ዝጻወቱ ነበሩ ናይ ሃማመተ፣ ከምኡ እውን እዚ ናይ ፌደሬሽን ሰንበት ሰንበት እዩ ዝካየድ ነይሩ። ሕጂ ሓደ ቆልዓ ሓዝሓዝ ገዛውቲ ኣሎ፣ ንእሽተይ ቆልዓ ወዲ 13 ዓመት እዩ ነይሩ ሽዑ። ብሽክለታ ፋታትን መጺኡ የዕርየሉ የብል፣ ምሳይ ይውዕል ገለ እዩ ነይሩ። ሕጂ ናተይ ከኣ ብተፈጥሮ ከኣ ብሽክለታ ነይራትኒ እያ። ወላ ዘይገብር ከለኹ ግን ጽብቕቲ ብሽክለታ ገጣጢመ ንኮርሶ ተኸውን ብሽክለታ ናተይ ብነብሳ ዝፈትዋ ማለት እዩ። እኸደላ ገለ ስለ ነበርኩ ናይ ጥዕና ናይ ገለ እናበልኩ፣ ሕጂ እዚ ቆልዓ ኮርሶ ኣለኒ ጽባሕ እዛ ብሽክለታ ክገብረላ ብለኒ። እታ ናቱ ማለት እዩ። እዋ፣ በዚኣ ደኣ ከመይ ጌርካ ክትገብር ኢኻ? ንዓናይ እስከ ገለ ኢለ ሕጂ ይፍትና እታ ብሽክለታ ኩላ ደዋዕዋዕ ኢላ ጠረግረግ እናለት እያ ትኸይድ። በዚኣ ጌርካ ክትገብር? ኣነ ምሳኻ ክኸይድ እንድየ ብሽክለታይ ክበካ እየ ብሎ። ብሽክለታይ ክበካ እየ፣ ደሓር ትርእየኒ። ንጽባሒቱ ዓዲምኒ ብሽክለታ ናተይ ሂበዮ፣ እዚ ቆልዓ ብኣ ገይሩ ብዙርያ ኣውፂኦም ንኩሎም። ንፉዕ እቲ ቆልዓ። እታ ብሽክለታ ናተይ ብዙርያ ኣውፂኦም። እዎ፣ ንስኻ ደኣ መትሓዚ ዘይብልካ ብሽክለታ እያ ጸገምካ ተባሂሉ ካብኡ ንሽዑ እቲ ቆልዓ ኩሉ ነገር ንዑ ሞራል እናገበርኩ፣ በይኑ ሞራል እናገበርኩ። ደገዛውቱ ነይሮም ሓዝሓዝ በብቁሩብ እናመፁ፣ በዓል ኣዶናይ ድበሃሉ፣ በዓል ፀሓይ ድበሃሉ እሰይ እንዳመፁ፣ እንዳመፁ ሽዑ፣ እዋ፣ ሓሲብና ሽዑ ከም ጋንታ ደይ ንጥርንፈኩም፣ ጠርኒፍና ደይ ኣብ ምስ መን ኢኹም ትሓስቡ ሕጂ? ንሕና ኢና ንሓስቦ ኣብኡ። ምክንያቱስ ነንሕድና ኮይና እቶም ተቐዳደምቲ ኣለዉ፣ ጋንታ ደይ ትሕዘና። ከምዚ ጌርናስ ጋንታ ኣላ ካብኡ፣ ኣርባዕተ ኣስመራ ትበሃል ኣላ ጋንታ፣ ጎዳይፍ ትበሃል ኣላ ጋንታ። ሕጂ ተኣኪብናስ ጋንታ ምኾንና። እዋ፣ እሞ ደይ ንሓትት። ሕጂ ከምኡ እናበልና ነቲ ስራሕ ምስ ጀመርናዮ፣ ኣነ ከይደ ሞራል ኦረዲ ተኣኪቦም እዮም። ኣኪብና ሞራል ጀሚርና ኢና። እንደገና ኩሉ ነገር ትደልዮም ሞራሊቲ፣ በናና፣ ማይ ገለ እናገዛእና፣ ብሽክለታይ እንዳሃብኩ፣ እንዳዓረኹ ገለ መለ ጀሚሮም እዮም። ብድሕሪኡ ሓደ ዓሚለይ ኣሎ፣ መምህር ኣሰፋው ድበሃል፣ ኣብ ስራሕ መጽእ። ኣጋጣሚ ኣብቲ ዕላል ገለ ንዖም ሪኦም፣ ነቲ ምንቅስቃሳቶም ሪኦም፣ እዚኦም እንታይ እዮም ተቐዳደምቲ ከምዚ እዋ። እሞ ኣብ ዞባ ማእከል ስለ ድሰርሕ፣ ኣትሌቲክስ፣ ፕረዚደንት ናይ ኣትሌቲክስ እዩ ነይሩ ሽዑ መምህር ኣሰፋው። ሕጂ ኣብቲ ዞባ ማእከል ከይደ ደይዛረበልካ፣ ከም ጋንታ ገለ እዋ፣ ንሕናስ ከምኡ ኢና ንሓስብ ዘለና። ሕጂ ክትጥርነፍ ትኽእል እያ፣ ወላ እውን ክሕግዘካ ክእል እየ። እዋ፣ እዚኣ እንድሕር ሓጊዝካኒ ዳ ደይ ንጥርንፋ፣ ንኺድ በሉ ኢልና ሽዑ ምስኡ ነብል። ከም ጋንታ ክትምስረት እያ፣ ጸገም የለን ገለ ኢሎም ይቖጽሩና። ኩሎም ኣኪብና ሽዑ ጋንታ ክትምስረት ትበሃል ኣላ እሞ፣ ሕጂ እንታይ ሽማ ተኢሎምና ዳኣ እታ ክንብሎም ኢና። ክንምስርትዋ ከዓ ይሓስቡ ኣለዉ ንብሎም። ሕጂ ሽም ነውጻላ። ኩላትኩም ተቐዳደምቲ በብናቶም ሽም እንታይ ትሓይሽ? ገሊኦም ክሳይ ክሳይ ገለ መለ በሃሉ። እዋ፣ ናትና ደይ ንብላ። ኣነ ሕጂ ከምኡ ንብሎም፣ ናትና ደይ ንብላ። ሕጂ በዓል ሓላባይ ካብ ቴለ ምስ ኣበሉ ናትና ትብል ጋንታ ከዓ ሒዞም ነይሮም። ሕጂ ንበዓል ሓላባይ ካብ ሽዑ ኣብቲ ግዜ እቲ እድግፎም እየ ነይረ፣ ናቱ ቲፎዞ እየ ነይረ። ሕጂ ናትና ከዓ እቲ ምስጢራ ናይ ኩላትና እያ። ሕጂ ናትና ዶ ትሕሸና ንብሎም። እዋ፣ እዚኣ እምበር ጥዕምቲ ሽም። ናትና ሕጂ ናይ ኩላትና፣ ናትካ እያ፣ ናትካ እያ፣ ናትና እንዳተባሃልና ናይ ኩላትና እያ፣ ብናትና ንመስርታ ተባሂልና። ብድሕሪኡ መምህር ኣሰፋው መጸና፣ ኬድና ኣብቲ ዞባ ማእከል ከምዚኣን ከምዚኣን ስለ ዝኾነት ከምዚኣ። እሞ ሕጊ ኣጽንዕዎ፣ እዚ ሕጊ ህቡና ናይ ዞባ ማእከል ኩሉ ነገር ርኢና ገለ መለ። እዋ፣ ደሓን ምስ መምህር ኣሰፋው ክንዘራረብ ኢና ኢልና ተዘራሪብና ገለ መለ። እሱ ሕጂ ኣፍልጦ ስለ ዝነበሮ ዝያዳ እቲ ሕጊ ሓጊዝና ክትምስረት ኣለዋ ተባሂልና መስሪትና። መዓስ ማለት እዩ እዚ? ኣየናይ ዓመተ ምህረት? 2011 ተመስሪታ ጋንታ ናትና ማለት እዩ። ሽዑ መስሪትና። ሽዑ ሓንቲ ክሳይና ሒዝና ኣቲና። እቲ ናትና ክንምስርታ ከለና፣ ኣርባዕተ ኣስመራ ዝበሃሉ ነይሮም ጋንታ። ኣብቲ ግዜ እቲ መትሓዚ ይነበሮምን። እዚ ቅድሚ ጋንታ ናትና ምስራታ ብጣዕሚ እዮም ሓያላት ነይሮም። መራ እዮም ሓያላት። ሕጂ ናቶም የቕንኡና ነይሮም። እዚኦም ሲ ከምኦም ክንከውን ኣለና። እዚኦም ናትና መምሃራን እዮም። ልክዕ ነዚኦም ኣብ ድብጻሕ ንበጽሕ ኣለና እንዳበልና ነቲ ስራሕ እንዳሰራሕና፣ እንዳሰራሕና፣ እንዳሰራሕና ጀሚርና። ካብኦም እንዳበልና እምበር መጀመርታ ክንጅምር ከለና ኣብቲ ዙርያ ቁሩብ እንዳጀረሩ ንኣሽቱ እዮም። ኣፍልጦ ኣይነበረን ገለ መለ ቁሩብ እንዳጀረሩ እዮም ዝወፁ ነይሮም። ብድሕሪኡ ካብኡ ጀሚራ እታ ጋንታ እንዳዓበየት ክትከይድ ከላ እታ ኣርባዕተ ኣስመራ ከዓ ቁሩብ እንዳጎደፍዋ ከይዶም። ስለዚ ካብኡ ጀሚርካ እቲ ናይ ኣርባዕተ ኣስመራ ሒዝና ንሕና፣ ክሳብ ሕጂ እቲ ዓወታት በዚኣ ጀሚራ እቲ ምምስራት ናይ ጋንታ ናትና ማለት እዩ። ንሃገራዊት ጋንታ ዝውክሉ ተቐዳደምቲ፣ ዓበይቲ ተቐዳደምቲ እንድያ ኣፍርያ ዘላ እዛ ጋንታ ናህና። ኦኬ። ክንደይ ነርኩም ሽዑ ክትጅምሩ ከለኹም እቲ ብዝሕኹም? ክንጅምር ከለና ክሳብ ሽዱሽተ ኢና ነርና። ሓሙሽተ ሽዱሽተ ኢና ነርና ክንጅምር ከለና። ብድሕሪኡ ምስ ተመስረተት እታ ጋንታ ግን ብዙሖም እዚ ክብለካ ኣይክእልን። ክሳብ 40 50 በፂሖም እዮም። እቶም ዝጀመሩ እስከ ኣስማቶም ትዝክሮ ዶ? መጀመርያ ዝጀመሩ በዓል መን እዮም? ግድነት ቀዳማይ ዝጀመረ ሚካኤለ ግርማይ ይበሃል። እሱ እቲ ብሽክለታ ገይረ ደተሳእክዎ ዝበልኩኻ እሱ። ሽዑ እቶም ሽዱሽተ ዝፈረሙ ተቐዳደምቲ ሚካኤለ ግርማይ፣ ዮናስ ገብረሂወት፣ ኣዶናይ ከሰተ፣ ሜሮን ዓንደመስቀል፣ ሞጎስ ዘሚካኤል፣ ንያት ርእሶም፣ ሳይሞን ሙሴ፣ እዚኦም እቶም ቀዳሞት ዝመስረቱ ናይታ ጋንታ እዮም። በዚኦም እያ ተመስሪታ። እስኪ ደረጃኦም ንገረና፣ ኣብ ከመይ በጺሖም እዚኣቶም፣ ብኸመይ እዮም ዝልለዩ? ካብዚኦም ሕጂ ሚካኤል እኳ ቁሩብ ኣብቲ ብሽክለታ ከምቲ ትፈልጦ ዝኾነ ዓይነት እንዲ ደጋጥም፣ እቲ ብድሆታት ገለመለ ዝተፈላለየ እዩ ዘጋጥመካ። ኣብ መንጎ ከምዚ ዝበልካዮ መውደቕትታት ኣሎ፣ ዝኣልየካ ካብኡ ማለት እዩ። ስፔር ገለመለ ቁሩብ ኣብቲ ወጻኢታት ከኣ እልይ ዘብለካ ኣሎ። ሕጂ እዚኢታት ተደማሚሩ ቁሩብ ኣብለካ እምበር፣ ካብዚኦም ሕጂ ቀዲሙ ንሃገራዊት ጋንታ ዝበጽሐ ተቐዳዳማይ ብክለብ ማለት እዩ። ካባና ከይዱ ንክለብ ሰምበል ይኣትዩ፣ ሳይሞን ሙሴ ማለት እዩ። ቀዳማይ ካብ ጋንታ ናትና እሱ ንክለብ ሰምበል ኣትዩ፣ ካብ ክለብ ሰምበል ከኣ ንሃገራዊት ጋንታ ናብ በዓል ሩዋንዳ ዝተፈላለየ ክሳይ ማለት እዩ። ካብኡ እውን ናይ ዓዲ እንግሊዝ ክለብ ኣትዩ ነይሩ እዩ እዚ ቆልዓ እዚ። ካብ እዛ ጋንታ ድመጸ እዩ፣ ካብ ክለብ ናትና ድመጸ እዩ። ንያት ርእሶም እውን ምሳና ዝጀመረ ኣብቲ ማውንቴን እዩ። እዚ እውን ሓው ሜሮን ርእሶም ቢንላዲን ማለት እዩ። ንፉዕ ተቐዳዳማይ እዚ ክሳብ ትማሊ እዚ እውን ኣብ ዝተፈላለየ ኣብ ቴለ ነይሩ፣ ኣብ ኣስቤኮ ነይሩ፣ ኣብ ዝተፈላለየ ሃገራት ከይዱ ከዓ ፃትዩ ኣብ መንሽሙ ዝነበረ ውድድር ኣብዚ ናይ በዓል በልጅም ገለመለ ከይዱ ነይሩ እዩ። እዚ እውን ዮናስ ገብረሂወት። ዮናስ፣ እዚኦም ክልቲኦም እዮም። በዓል ዮናስ ዝበልኩኻ ዘለኹ፣ በዓል ሜሮን ገለ ኣብዚኦም ወዲኦም፣ ሕጂ እኳ ዳርጋ ኣቋሪጾም ኣለዉ ማለት እዩ። ካብቶም መስረትቲ ግን ክልተ ኣብዚ ብጻሕ በጺሖም፣ ሃገራዊት ጋንታ ጸዊዖም፣ ብኡ ገይሮም እውን ኣብኡታት ገሊኦም ጻቱ፣ ገሊኦም እውን ኮፍ ድበሉ ኣለዉ። ኣብ 2012 ናብ ፌደሬሽን ቅድድም ብሽክለታ ዞባ ማእከል እቲ ውድድር ናብኡ እስከ ክንሰገር። ሽዑ ጀሚርና፣ በቃ 2012 ምስ ጀመርና፣ ቀዳመይቲ ዓወትና 2012 ናይ መዓልቲ ኤድስ ነይራ ዋንጫ ወሲዶማ። ኣብቲ ቀዳመይቲ ዝተመስረተትላ ሽዓ ቀዳመይቲ ዋንጫና ብመዓልቲ ኤድስ ነበረት ማለት እዩ። ጋንታ ናትና ክሳብ 45 ዋናጩ እንድያ ወሲዳ ደላ። እታ ቀዳመይቲ ዋንጫ ደምጻታ ግን ኣብ 2012 እሳ እያ ማለት እዩ። እታ መዓልቲ ኤድስ ትብል ብኣ ጀሚራ ማለት እዩ። በዚ ኢና ጀሚርና። ብድሕሪኡ እዛ ዋንጫ እዚኣ ወሲድና። ብድሕሪኡ 2013 ምስ ጀመረ እሞ፣ እታ ጋንታ ሰፊሓ እያ። ንኣብነት ክልተ ዲቪዥን ኮይኑ ማለት እዩ። ንኣሹን ዓበይትን ማውንቴን። ኣብ ንኣሹ ሽዱሽተ፣ ኣብ ዓበይቲ ከዓ ሽዱሽተ። ብክልቲኡ ሽዑ ከዓ ኣብቲ ግዜ እቲ ቻምፒዮን ዞባ ማእከል ዘዋሪት ዋንጫ ወሲድናያ ማለት እዩ። ብጋንታ ማለት እዩ ተዓወታት። ኣብዛ ጋንታ ዝተሓጋገዙኻ መን ኣለዉ? በዓል መን ኣለዉ? ንኣብነት ሕጂ በቲ ናይቲ ሕጊ ናይቲ ፌደሬሽን ኣሎ እንዶ ኣሰልጣኒ፣ ቴክኒክ፣ መካኒክ ከዓ ቺክሊስታ ማለት እዩ። ዋና ጸሓፊ፣ ኣቦ ወንበር እንዳበለ ከይድ ማለት እዩ። ከምኡ ኣሎ። ሕጂ ሰስርሖም ኣለዎም። ኣቦ ወንበር ሕጂ መምህር ኣሰፋው ኣበጊስና ነይሩ። ብድሕሪኡ ንደገ ብስራሕ ብዝኾነ ነገር ምስ ከደ መምህር ኢዮብ ኣሎ ምሳና ክሳብ ሕጂ ማለት እዩ። ኣብዚ ኤዱኬሽን ኣሎ። እዚ መምህር ኢዮብ ኣቦ ወንበር ናይታ ጋንታ እዩ ማለት እዩ። ኣሰልጣኒ ከዓ ባዕለይ ኣለኹ ማለት እዩ። ቴክኒክ ከዓ ኣንዋር እስማዒል ኣሎ። መካኒክ ቢንያም ሰሎሙን ኣሎ። ዋና ጸሓፊ ከዓ ሚካኤለ ኣብርሃም ኣሎ ማለት እዩ። ኣለዉ። የናታን ተስፋ ገርግሽ ኣሎ፣ ደቡች ድብልዎ። እዚኦም እውን ኣብታ ጋንታ ዝሰርሑ ማለት እዮም። ኩሎም እዚኦም እውን ቀዳምነት ክነመስግኖም ደሊ። ብሽክለታ ከቢድ እንድዩ እቲ ክሳይ፣ ነናቶም ሒዞም ኣብ ናቶም ስራሕ ዝሰርሕሉ ከ ኣለዉ እዚኦም። ምክንያቱ ሓደ ኣሰልጣኒ ን24 ተቐዳደምቲ ንኽኣልዮም ብጣዕሚ ሽግር እዩ። ነናቶም ቦታ ሂብካ ግን ገሊኡ ናይ ዲሲፕሊን ኣሎ፣ ገሊኡ ኣብቲ ናይ ምኽሪ ኣሎ፣ ገሊኡ ኣብቲ ናይ ምዕዳል ኣሎ፣ ኣብቲ ናይ ማይ፣ በናና፣ ገለመለ ዝወሃቦ ማለት ዝተፈላለየ ክሳይ ስለ ዘሎ፣ እዚኦም ከዓ ልክዕ ከም ሓደ ኮይንና ነታ ጋንታ ኣብ ምስራሕ ንዋፈር ማለት እዩ። እስኻ ኣሰልጣኒን መዋልን ኢኻ ናይዛ ጋንታ። እስኪ እንታይ እዩ እቲ፣ ብኸመይ እቲ ምወላ ክበሃል ከሎ ከመይ እዩ? እስኻ ብኸመይ ኢኻ ትምውሎ? ሕጂ እቲ መጀመርታ 2012 ክትምስረት ኮላ ክብለካ ከለኹ፣ ሽዑ ስድራ ብጣዕሚ እዮም ድሕጉዙኒ። ምክንያቱ፣ እወ፣ ሕጂ እቲ ናይ ሲክሊስታ ናትና ስለ ዝኾነ፣ ኣብቲ ግዜ እቲ ስድራና ብጣዕሚ እዮም ድሕጉዙኒ ንዓይ፣ ሞራል ይህቡኒ እዮም። ዝኾነ ነገር ክገብረሎም ከለኹ፣ ብዘይ ዝኾነ ነገር ይሕጉዙኒ እዮም። ምኽንያቱ ኣብ ቀጻሊ ኣብቲ መጀመርታ ከይደኸምካ ከይረሃጽካ ዝኾነ ነገር ስለ ደይርከብ ንክትዕወት እንድሕር ኮይኑ ክትርህጽ ኣለካ። ዝኾነ ነገር ባጀት ክተውፅእ ኣለካ። ከቢድ እዩ ናይ ብሽክለታ ሓቂ ዘረባ። ስድራይ ግን ኣብቲ ግዜ እቲ ኣብ ጎነይ ስለ ዝነበሩ ኩሉ ነቲ መሰናክል ክሳብ 2015 ገለመለ ይሕልፍዎ ነይሮም እዮም። ክሳብ 2016 ኩሉ ገይሮም እዮም። ምክንያቱ ሕሉፍ ሓሊፎም ከማንሲ ኣብ ሰሙን ምግቢ ገብርሎም ነይሮም፣ ንገብረሎም ነርና ብስርዓት። ምክንያቱ እዞም ተቐዳደምቲ እዚኦም ክብደሉ የብሎምን ኢልና ዝኾነ ነገር ሓገዛት ከዓ ተተዓዊቶም ብፍላይ ጎማታት ድዩ ካላማዴራታት ድዩ ገለመለ ንዕኦም እንዳበልና ክሳይ ንገብሮም ነርና። እቲ ፅቡቅ ነገር ናይዛ ጋንታ ከዓ ፌደሬሽን ኣብቲ ደው ድበለሉ እዋን ኣብቲ ውድድር ዘይብሉ በዓልና ብመድረኽ ከምዚ ቱር ሕጂ ድፃትዎ ዘሎ ከምኡ ቱር ማለት እዩ። ሽዱሽተ መድረኽ ንዖም ብድርድኦም ሸውዓተ መድረኽ እናገበርና ውድድር በዚ ናይ ባፅዕ ክሮኖሜተር፣ በዚ ናይ በዓል ደቀ ምሓረ፣ በዚ ናይ ከረን ባዕለይ እንዳሰራዕኩ ካብ ቀዳማይ ክሳብ ሳልሳይ ዝወፀ ሽልማት እናሃብና ነወዳድሮም ነርና። ካብኣቶም ከዓ ዝያዳ ሽልማት እናሃብና ባዕልና ነምፆ ነርና። ዝያዳ እቶም ተቐዳደምቲ ከዓ ኣብኡ ተሳሒሎም ነቲ ውድድር ናይ ዞባ ማእከል ክመፅእ ከሎ ከዓ መሊሶም መባራትዒ የብሉ ነይሮም። ሕጂ ብታ ጋንታ ዝዓበዩ እቶም ቀንዲ ክሳብ 2005 እንዳዓበዩ ኩሎም ተቐዳደምቲ እዚ ሓሳብ እዚ ዝያዳ እሶም ንረኽበሉ ግዜ እንድሕር ተረኺቡ ብዝያዳ እቲ ሓበሬታ እንዳዓበየ እንዳሰፍሐ ነናቶም ስለ ዘለዎም እቲ ታሪክ ማለት እዩ ዓቢ ታሪክ ስለ ዝኾነ ነናቶም እንዳፀሓፉ ነናቶም ሓሳባት እንዳምፁ ስለ ዝኸዱ ብዝያዳ ኩሉ ነገር ክሳይ እናገበርና ክንከይድና ማለት እዩ። ሕጂ ነዚኢታት ስድራይ ቀዳምነት ከዓ ከመስግኖም ደሊ። ምክንያቱ ስድራይ ዝገበሩለይ ንዓይ ዓቢ ነገር እዮም ገይሮምለይ። ኣብዚ ንክትበፅሕ ዝሓገዙኒ ቀንዲ ስድራይ እዮም። ብድሕሪኡ ምስ ተበገሰት ከዓ ኣለዉ ዝሕግዙ ኢደይ ኢድካ ድብሉካ ኣለዉ። ብጣዕሚ ናይታ ጋንታ ማለት እዩ ፍቅሪ ናይታ ጋንታ ዘለዎም። ፅቡቅ። እስከ ናብዞም ፍሪ ፍሪ ዝበሉ ተቐዳደምቲ ክንሰግር ብቕዓቶም ንድሕሪት ምልስ ኢልካ ክሳዕ ደረጃ ዝበፂሖም ዘለዉ። ኦኬ፣ ሕጂ እንታይ ድዩ መሲልካ የናስ ቀዳምነት እዞም ተቐዳደምቲ ኣብቲ ጋንታ ናትና ካብ 13 ዕድመ እዮም ዝጅምሩ። ካብ ወዲ 13 ዓመት እንዲዮም ዝጅምሩ። ሕጂ ከምዘ ንብለካ ኣለኹ ሰለስተ ካታጎሪ እንዲየን ዘለዋ ኣብቲ ማውንቴን፣ ሲ ንኣሹ ማለት እዩ፣ ቢ ማእከሎት፣ ኤ ከዓ እቶም ዓበይቲ ማውንቴን ይበሃሉ እዚኦም። ኣብ ሳልሳይ ዲቪዥን እንዳኮርሶ ከዓ ዩዝ ዝበሃሉ ኣለውና። ሕጂ ካብዚኦም ተሳሒሎም ልክዕ ናብተን ዓበይቲ ጋንታታት ኣስፔኮ፣ ኤሪቴል፣ ደንደን፣ ሰምበል እዚአን ማለት እዩ። ነዚአን ኢና ንምግበን ንሕና። ሕጂ ካባና ተሳሒሎም ኣበን ክምገቡ ከለዉ ንዐን ኢና ንዕድለን። ንሰን ከዓ ኣብቲ ስራሕ ናይ ምስልጣን ቀሊል ስራሕ ኣይስራሓን ማለት እዩ። ምክንያቱ እንታይ መሲልካ ንሕና ልክዕ ነቶም ተቐዳደምቲ እግረ ተኸል ጌርና ካብ ብንሽኦም ከለዉ ኣስተኻኺልና ናብኡ ነብፅሖም። እሶም ካብኡ ልክዕ ብዲሲፕሊን ሒዞም ነዚ ሃገራዊት ጋንታ ዝበሃል ኣሎ ካብኣቶም ናብተን ሃገራዊት ጋንታ ይኸዱ ማለት እዩ። ናብተን ዓበይቲ ጋንታታት ይኸዱ። ሕጂ ኩሉ እዩ መስርሕ ኣሎ። ዝያዳ ግን ኣብቲ ንኣሹ ክጅምሩ ከለዉ ብንእሽኦም ከለዉ ስለ ዝጅምሩ ሓደ ተቐዳዳማይ ዘይናቱ ፊልድ ወላ ሒዙልካ እዩ ዝመፅእ። ምክንያቱ ርኢ ኣቢሉ ፋን ኮይንዎ ተቐዳደምቲ ሕልፍ ምስ በሉ ኣነ ባባ ክጅምር እየ ኮርሶ ኢሎም እዮም ዝመፁ። ክንደይ ከማን ኣለዉ እኳ ንመልሶም ምስ ረኣናዮም እቲ ናቶም ብልጫ ኣብቲ ብሽክለታ ስለ ደይከይድ እስኻ ከምዚ ስለ ደይኮን እንዳበልና እንዳኣለናዮም። ገሊኦም ካ ልክዕ ብትኽክል ኣብኡ ድበፅሑ ንዖም እንዳስተኻኸልካ እንዳስተኻኸልካ ትኸይድ ማለት እዩ። ሕጂ እቲ ስራሕ ቀሊል ኣይኮነን፣ ወላ ነቲ ሃገር ከማን ቀሊል ስራሕ ኣይኮነን። ኣብቲ ንኣሹ ዘለዉ ተቐዳደምቲ ግራስሩት ዝበሃሉ ቀንዲ ኣብኡ ዝያዳ ክስራሕ ኣለዎ። ብድሕሪኡ እውን ከምዚ ድብለካ ኣለኹ እተን ዓበይቲ ጋንታታት ከማን ሕማቓት ኣይኮናን፣ ንፉዓት እየን። ዝያዳ ምሳይ ከዓ እንታይ ኣለዎም እቶም ዓበይቲ ኣሰልጠንቲ ነዘን ዓበይቲ ጋንታታት ሒዞመን ዘለዉ ምሳይ ኮሙኒኬሽን ኣለዎም። ምክንያቱ ሕጂ በዓል ሳምሶም ምሳና ብጣዕሚ ሳምሶም ብጣዕሚ ከመስግኖ ዝደሊ ካብዞም ዓበይቲ ሰልጠንቲ ማለት እዩ። ወላ ካልኦት እውን ኣለዉ ተገዲሶም ወሪዶም ኣሰልጣኒ ክለብ ኣስፔኮ ኣሰልጣኒ ሃገራዊት ጋንታ ኤርትራ ከዓ ማለት እዩ። ከምኡውን በዓል ወዲ ስየል ኣለዉ ሃገራዊት ጋንታ ኤርትራ፣ ከምኡውን ዮናስ ዘካርያስ ኣለዉ። እዚኦም ዓበይቲ ናትና ሌጀንድ ዓበይቲ እንዲዮም። ንሕና እምበርከ ካብኦም ተመክሮ ብጣዕሚ ኢና ንወስድ። ሕጂ እዚኦም ኣብቲ ታሕቲ መፂኦም ምስኦም ምርድዳእ እሶም ሕጂ ርኢ ምስ ኣበልዎም ካብ ማውንቴን ከለዉ ይርእይዎም እዮም። ኣብታ እንዳ ኮርሶ ሳልሳይ ዲቪዥን ምስ በፅሑ ሽዑ መፂ ኢሎም ሓቱኻ። ኩንትራት ናይቶም ተቐዳደምቲ ወላ ኣለዎም ተገዲሶም መፂኦም ተቐዳዳማይ ደልየ እንድየ ደሎ ከምዚኣ። ሕጂ ንሕና እቶም ተቐዳደምቲ ብዝያዳ ነታ ጋንታ እንድሕር መሲጣቶም እንድሕር መሪፆማ ነቶም ተቐዳደምቲ ልክዕ ድደልይዎ ድልየቶም ኢና ነማልኣሎም። ምክንያቱ እሶም ዝዓብይሉ ዝርህፅሉ ስለ ንኸይድ ምስቶም ኣሰልጠንቲ ተራዳዲእና ንህቦ። እሶም ካብኡ ኮስኪሶም ሽዑ ከምዚ ድብለካ ዘለኹ ሕጂ ዝዓወት ኣማን ድበሃል ሕጂ ካብ ጋንታ ናትና ብትኽክል ኣብ ማውንቴን ዓብዩ፣ ኣብ ማውንቴን ንኣሽቱን ዓበይትን ኣትዩ፣ ሳልሳይ ዲቪዥን ምሳና ተጻዊቱ፣ ሽዑ ናብ ክለብ ደንደን ኢና ሰዲድና። ምስ ክለብ ደንደን ምስ ሰልጣኒ ተራዳዲእና ሂብናዮም። ክለብ ደንደን ከኣ ነዚ ተቐዳዳማይ እዚ ብጽቡቕ ሒዛ ኮስኪሳ ዘለዎ ደረጃ ሕጂ ቻምፒዮን ኤርትራ ኮይኑ ኣሎ። ጽባሕ ንጎ እውን ትምህርቲ ከይዱ ኣሎ ንፈረንሳ፣ ካብኡ እውን UCI ከይዱ ኣሎ። ካብኡ እውን ዓባይ ክለብ ንኽኣቱ ናይ ኩላትና ተስፋ እዩ። ምስ ኣተወ እዚታት እዩ። ሕጂ ኩሉ ስቴፕ ባይ ስቴፕ ኣሎ። ሕጂ ክለብ ደንደን ከኣ ሂባቶም ኣላ ንዖም፣ ንሶም ከኣ ብትኽክል ከኣ ንዕኡ ትምችኦ ጋንታ ረኺቡ፣ እዚ ቆልዓ እዚ ሽዑ ታሪኽ ናቱ ልክዕ ብሰንሰለት መጺኣ ከምኡ ኢላ ትኸይድ ማለት እዩ። እዚ እቲ ስራሕ ድመስል ማለት እዩ። ብኸመይ እዮም ዝወስድዎም? ሕጂ ንኣብነት ጠቒስካዮ ኣለኻ ንዓወት፣ ካብቲ ናትካ ሕቑፊ ሲ ብኸመይ እዮም ዝመርጽዎም? ንስኻ ኸ እንታይ እዩ ናትካ ኢንፑት ኣብኡ? ሕጂ እንታይ መሲልካ፣ በቲ ናይ ቻምፒዮን ኤርትራ እንድያ እዛ መደብ ክሳይ ንገብራ ዘለና። ሕጂ መጀመርታ ካብቲ ተን ጋንታታት እዘን ድብለካ ዘለኹ፣ ክለብ ሰምበል ክሳብ 10 ዝኾኑ ተቐዳደምቲ ናተይ ከይዶም እዮም። ክለብ ኣስቤኮ ከምኡ፣ ክለብ ደንደን ከምኡ፣ ክለብ ቴለ እውን ከምኡ ማለት እዩ። ኩለን ብሙሉአን ኢና ንበል፣ ብሙሉአን ጋንታታት ንበል። ምኽንያቱ ትምግብወን። እወ፣ ሕጂ እንታይ መሲልካ፣ ኣብ ሓንቲ ጋንታ ደይኮነ ዝያዳ ነታ ሃገር ስለ ደጸውዑ፣ ንሃገራዊት ጋንታ ብዝያዳ ቁጽሪ ክበዝሑልና ኢና ንደሊ ንሕና ክዓብዩልና ማለት እዩ። ሕጂ ሰንካ ልክዕ ከምቲ ንሕና ኣብ ታሕቲ ኮይና ንኹስኩሶም፣ ነቶም ተቐዳደምቲ ካብቶም ካብ ናትና ምስ ወሰዳ ብትኽክል ምስኦም ተራዳዲኤን ኣብ ድብጻሕ እንዳብጽሓ እየን ደከዳ። ሕጂ ኣባና ኣለዎም ኩንትራት ብትኽክል መጺኦም፣ ነቶም ተቐዳደምቲ ቅድም ይርእይዎም እንድዮም። ሕጂ ጽቡቕ እንድሕር ከይዱ ንዓና ደዊሎም ሽዑ፣ እዚ ተቐዳዳማይ እዚ ደሊናዮ ኣለና፣ ኣብታ ጋንታ ደሊናዮ። ኣነ ሕጂ ምስኦም ምስ ተራኸብኩ ዝያዳ ሓንቲ ሕቶ እየ ድሓቶም ንኩሎም ማለት እዩ። እዚ ቆልዓ እዚ ጽቡቕ ዝያዳ ግን ኣነ ኣብታ ጋንታ ምስ ኣተወ ብዝያዳ ብጽቡቕ ጌርኩም ክትሕዝዎም ዝያዳ ሞራል እናገበርኩም ኣብ ድብጻሕ ንክበጽሑ ኢና ንደሊ። ምኽንያቱ ሲ መጸውዒኦም ቀንዲ ሪኦሞም እንድዮም ደለዉ ኣብቲ ጋንታኻ ልክዕ ምስኦም ኮይኖም እንዳጸዓሩ እንዳበሉ ክኸዱ ኣለዎም። ሕጂ ቁሩብ እንድሕር ጻዕሪ ወሲኾምሎም ናቶም ከኣ ጻዕርታት እንድሕር ወሲኹ ጸገም ድበሃል የብሉን። እዚ ሕጂ ናይ ጋንታ ናትና እቲ መሰረት ናይ ዲሲፕሊን ድበሃል ኣብታ ጋንታ ኣሎ ካብ መጀመርታ ማለት እዩ። ካብ ብንእሽኦም ከሎ ክገርመካ የናሲ ኣብ ግዜ ልምምድ ማለት እዩ ንጎ ክመፁ ከለዉ ሰዓታት ነውፅእ ኢና። ልክዕ 7:30 ንጎ ምፁ ተይልናዮም ሓንቲ ደቂቕ ሓንቲ ቅርሺ ማለት እዩ። 2 ደቂቕ እንድሕር ደንጉዮም? ደንጉዮም ከዓ 2 ቅርሺ ባ እንዳበለት። ሕጂ እቲ ገንዘብ ጥራይ ኣይኮነን ዝርእይዎ፣ ከምኡ ንብሎም ኢና። እቲ ደቂቕ ኣብዚ ግዜ እዚ ይርድኦም እዩ። ቅድድም ብሽክለታ ብደቃይቕ እዩ፣ ብግዜ እዩ። 2 ደቂቕ እንድሕር ደንጒኻ መጺኻ ኣብቲ ብጫ ማልያ ማዕረ ክንደይ ዋጋ ተኽፍለካ። ብኸምኡ እዮም ድንገሩ ሕጂ እሶም። 2 ደቂቕ ደንጒኹም ኣለኹም፣ ክንድዚ ደቂቕ ጎዲልኩም ኣሎ። ሕጂ ኣብቲ መምረጺ ክንገብረሎም ከለና፣ ኣብቲ ሽልማት ወላ ክንዕድሎም ከለና፣ በዚኢታት ክሳይ እናገበርና ኢና ነብሎም። ሕጂ ነዛ ናይዛ ጋንታ ሕጊ ብጣዕሚ እዮም ደኽብርዋ። እዚ ኸኣ ምስ ስድርኦም ከኣ ዝያዳ ከኣ ኮኔክሽን ከኣ ኣለና። ምኽንያቱ ፋሚሊ ኢና ንተክል ንሕና። ብንእሽኦም ከለዉ ደቂ 13 ዓመት ስለ ደምጹና፣ እዚኦም ቆልዑት እዚኦም ስድርኦም ምስኦም ኣባል ናይታ ስድራ ኢና ንኸውን። ሕጂ ሓደ ተቐዳዳማይ ክመጽእ ከሎ ምስ ስድርኡ ስለ ድመጸና ኣብዛ ጋንታ እዚኣ ክዓቢ ደሊናዮ። እዚ ተቐዳዳማይ እዚ ንእሽተይ ቆልዓ እንዲ ጸገም የለን ይምጻእ እሞ ከመይ እቲ ናቱ ክንቦም ኢና ኢልና ኢና። ሕጂ ንሕና ዝኾነ ነገር ኣይንኽልክልን ኢና። ብንእሽኦም ይመጹ ምስቶም ስድርኦም እንዳተኸታተልና ንስድርኦም ስለ ዝርድኦም እቲ ሕጊ ንዖም እንዳነገርና ቴሌፎን ናቶም ናይ ስድርኦም እንዳተቐያየርና ከመይ ኣሎ እቲ ቆልዓ እንዳተዘራረብና ከምኡ ጌርና ኢና። ስድርኦም ከኣ ብጣዕሚ ኢና ነመስግኖም። እምበርከ ኣብ ዓመት ንሕና ኩሉ ግዜ ናይታ ጋንታ ንገብረሉ ዓመታዊ ክሳይ ኣለና። ዓመታዊ ኩሉ ነገር ንጥፈታት ንገብረሉ ምስቶም ስድራ ንረዳዳኣሉ ኣለና። ኣብ መንጎ መንጎ ከኣ ኣብ ወርሒ፣ ኣብ 2 ወርሒ ምስቶም ስድራ ተራኺብና ነብለሉ። ስድራ ከኣ ብጣዕሚ ኣብዚ ግዜ እዚ ንቅድድም ብሽክለታ ኤርትራ ቀንዲ ላዕሊ ሓፍ ኣቢልዎ ዘሎ ስድራ ቤት ኩሉ ባቃ ስድራ ቤት ድሕወስዎ ብምሉእ እዚ ቲፎዞ ድሕወሶ ማለት እዩ። ምክንያቱ እሶም እዮም ንዓና ድፍኢት ሞራል ድገብሩልና ደለዉ። ሲታ ስለ ደሎ ብጣዕሚ ኢና ክሳይ ንገብር። ሕጂ ገሊኦም ስድራ ኣለዉ ከይዶም፣ ማልያታት ደምፁልካ ኣለዉ፣ መተባብዒ ደምፁልካ ኣለዉ። ደቅና ከምዚ ክኾኑሎም እንዳበሉ ኣብ ድብጻሕ ደብፅሑልካ። ሕጂ እዞም ፕሮፌሽናላት ኮይኖም ደለዉ ንኣብነት ከምፃልካ ሄኖግ ሙሉ ብርሃን። ሕጂ ምስ ሄኖግ ሙሉ ብርሃን ሲ ስድራ ፋሚሊ ተኺልና በቃ። ስድሮኦም ሲ ምስ ስድራናስ ፋሚሊ። ገዝኦም ንውዕል፣ ገዛና ውዕል ከምኡ። ከመይ ኣሎ ደሃይ እንተሓታተት ክሳብ ሕጂ ኣቡ ንሄኖግ ሕጂ ብዛዕባ እታ ጋንታ ናትና ዋ እንታይ ዓይነት ትኸይድ ኣላ ከመይ ኣላ ክሳብ ሕጂ መፂኡ ይርኢ። ዝሓለፈ ውድድር ከማን መፂኡ ይርኢ ሕሰቦ። ወዱ ኣብኡ ክንደይ ገይሩ ካብኡ ከይዱ ኣበይ ፕሮፌሽናል በፂሑ ሕሰቦ። መፂኡ ይከታተል ገለ መለ። ሕጂ ኣይሰዶምን እዩ። ተቅድድም ብሽክለታ ኣይሰደካን እዩ። ንዓኻ መሊሱ እዩ ድሕዘካ። ሕጂ እዚኢታት ከዓ ነታ ጋንታኻ ብዝያዳ ሞራል ከዓ ክኾና እዩ ደሎ ናይ ስድራ ማለት እዩ። ፅቡቅ። ክንደይ ዝኾኑ ተቐዳደምቲ ኣሰልጢንካ ኣለኻ? እዋ ሕጂ ዳ ብቁፅሮም ዳ ልዕሊ 200 ክኾኑ እዮም። ብደይ ምግናን ክኾኑ እዮም። እዋ ካብ ዝጀመሩ ገለ መለ እዚ ከማን ብገምጋም ክሳይ ድህበካ ዘለኹ እምበር ይኾኑ እዮም። ኣብ ጋንታ ናትና ድፈረዩ ተቐዳደምቲ ማልያ የብሎም። ብዙሓት ተቐዳደምቲ እዮም ፈርዮም። ክሳዕ ዝለዓለ ደረጃ ካ በፂሖም ንሃገር ዘስምዩ ንብል ኣለና። እስኪ ብቕዓቶም እናጠቐስካ ናብታ ናይ ዓንቶ እንደ ክመፀካ፣ በብደረጃኦም እስኪ ንገረና። ሕጂ ቀዳማይ ሃገራዊት ጋንታ ካብዛ ጋንታ ካብ ጋንታ ናትና ዝኸደ ሳይሞን ሙሴ ይበሃል። ወዲ ቪላጆ እዩ። እዚ ናይ ጎልጎል ተቐዳዳማይ እዩ። ብጣዕሚ ንፉዕ ተቐዳዳማይ እዩ። ካብ ጋንታና ንክለብ ሰምበል እዩ ከይዱ። ካብ ሰምበል ከዓ ንሃገራዊት ጋንታ ከይዱ። ኣብ ሃገራዊት ጋንታ ፅቡቅ ውፅኢት ኣምፅኡ። ብድሕሪኡ እውን ናይ ዓዲ እንግሊዝ ክለብ ኣትዩ ማለት እዩ። ብጣዕሚ ንፉዕ ተቐዳዳማይ። ብድሕሪኡ ተቐዳዳማይ ሃገራዊት ጋንታ ዝኸደ ናትናኤል መብራህቶም ማለት እዩ። እሱ ከዓ፣ ንሩዋንዳ ከይዱ። ኣብኡ እውን ካብ ጋንታና ቅድም ንቴለ እንዲ ከይዱ። ካብ ቴለ ሽዑ ንሃገራዊት ጋንታ ከይዱ። ካብ ሃገራዊት ጋንታ ከዓ ንበዓል ሩዋንዳ ክሳብ ናይ ብጫ ማልያ፣ ኣብ መንጎ ሒዝዋ ነይሩ። ቦላታ ደምፃላ ኣሎ። ወላ ስእልታት ከማን ሰደልካ ኢና ኣሎ ኩሉ ስለለሎ ማለት እዩ። እዚ ማለት እዩ። ብድሕሪኡ ሄኖክ ሙሉ ብርሃን። እዚ ሄኖክ ሙሉ ብርሃን ድብለካ ኣለኹ፣ ትማል ትማሊ፣ እዛ ናይ 2023 ማለት እዩ። ብጫ ማልያ ናይ ሩዋንዳ ተዓዊቱ። ምክንያቱ ትማሊ ዝነበረ ናይ ሩዋንዳ ፀወታ ብጣዕሚ ዓቢ ፀወታ እዩ። ስካይ ከይተረፈ ዝነበረ ፍሩም ኣብቲ ውድድር ነይሩ። እዚ ፍሩም ድብለካ ኣለኹ ሲ በዓል ሄኖክ ምሳና ብንእሽኦም ከለዉ ኣብ እንዳሰለ ኮይኖም ኣብዚ እንዳሰለ ዳንኤል ፋስት ፉድ ማለት እዩ ኮፍ ኢሎም ርእይዎ ነይሮም። ምክንያቱ፣ ንካትዖም ነበርና ማለት እዩ። ስካይ እናተባህለት ኮላ ኮፍ ኢሉ ብንእሽኡ ከሎ ዝሪኦ ነይሩ። ንዑ ዝሪኦ ነበረ ኣብ ቲቪ ኣብ ሩዋንዳ ከይዱ ርኪቡ ምስኡ ኣብ ብጫ ማልያ ክዕወት ከሎ ገርመካ እዩ። ብፍላይ ንዓይሲ ማራ እዩ ክሳይ በቃ። ሕጂ ብሓንሳብ ኮንካ ክትሪኦ ከላ ካብ ቲቪ ብንእሽኦም ከላ በዓል ሄኖክ ወዲ 13 ዓመት ከሎ እዩ ምሳይ ኣብ ቲቪ ዝርኢ ነይሩ ማለት። ከይዱ ንፍሩም ክስዕሮ ከሎ ከምኡ ኢለ፣ "ፍሩም ኣርኪብካ ኣሎስ ድሮ ኣብ ሩዋንዳ ተራኺብኩም ከምዚ ጌርካ ገለመለ" ብጣዕሚ እዩ ድገርመካ። ሕጂ ማዕረ ክንደይ እቲ ንሕና ዝሰራሕናዮ ማለት እዩ። ኣብዚታት ክትሪኦ ከለካ ሲ ብጣዕሚ፣ ብጣዕሚ፣ ብጣዕሚ ዓቢ ክሳይ። ምክንያቱ ሲ፣ እወ፣ ቀሊል ኣይኮነን። እንደገና እሱ ሄኖክ ድብለካ ኣለኹ፣ ኣብታ ሸዓ ቅድሚያ ነበረት ማለት እዩ፣ ተዓዋቲ ቻምፒዮን ኣፍሪቃ እዩ፣ ጋና። ቅድሚያ ዝነበረት ዓመት ከዓ ተዓዋቲ ቻምፒዮን ግብፂ እዩ። ክልተ ግዜ እዩ ተዓዊቱ ቻምፒዮን ኣፍሪቃ ማለት እዩ። ናይ ግብፂ፣ ናይ ጋና፣ እዚኣ ከዓ ናይ ሩዋንዳ። ትማሊ ቻምፒዮን ኤርትራ ክፃወት ከሎ፣ ክገርመካ፣ ብሽክለታ ብቻምፒዮን ኣፍሪቃ ኣስሪሖም፣ እታ ጋንታ ርያ። ማዕረ ክንደይ ክብረት ኣለዎም እዞም ባርድያኒ። ነታ ብሽክለቱ ብቻምፒዮን ኣፍሪቃ ኣስሪሖም፣ ኣብ ውድድር እዚ ቻምፒዮን ኤርትራ የእትዮሞ። እታ ማልያ ገይርዋ ነበረ፣ ቻምፒዮን ኣፍሪቃ እዩ ገይሩ ነይሩ። ትማሊ ከዓ ኣብዚ ናይ ቻምፒዮን ኤርትራ ዝነበረ ሳልሳይ ደረጃ ሒዙ። እቶም ክልተ ተቐዳደምቲ ዓወትን ጴጥሮስን ካብታ ግሩፖ መሊቖም ነይሮም። ኣብታ ናይ መወዳእታ ዝተገብረት ቅጽበታዊ ውድድር ከዓ ሄኖክ ነታ ግሩፖ ስዒርዋ ማለት እዩ። እዚ ናይ ሄኖክ ከዓ ከም ዝመስል። ብድሕሪኡ ሃገር ዓንደ ማርያም ኣሎ። እዚ ኣብ ክለብ ናትና ነይሩ። ብድሕሪኡ ናብ ክለብ ኤሪቴል ከይዱ። ካብ ክለብ ኤሪቴል ከዓ፣ ንሃገራዊት ጋንታ ከይዱ። ኣብ ሩዋንዳ ተዓዋቲ ናይ ጁኒየር ነይሩ ምስ በዓል ቢንያም ወርቂ መዳልያ ኣምፂኦም ነይሮም እዮም። ኣብዚ እውን ሰናፍ ኣይኮነን ዝተቐዳዳማይ፣ እዚ ናይ ዓቐበት ተቐዳዳማይ እዩ። ብድሕሪኡ እዚ ዝሓለፈ ዓመት እውን ናብ ናይ ጥልያን ክለብ ኣትዩ ኣሎ፣ ተፀንቢሩ ኣሎ። ኣብኡ ኣትዩ ኣሎ፣ እዚ ሃገር ዓንደ ማርያም ድብለካ ኣለኹ ማለት እዩ። ኣማል ጀማል ዝበሃል ነይሩ፣ ብሉፅ ተቐዳዳማይ ክለብ ኣስፔኮ ዳሃብክዎ፣ ካብቶም ዝፈርዩ ተቐዳደምቲ ማለት እዩ። ንባዕሉ ሳሙኤል ደብረፅዮን መትሓዚ የብሎምን፣ ሳልማን ሳልሕ ኣብዚ ታሪክ ዝሰርሕዎ ማለት እዩ፣ እዚ ናይ ዞባ ማእከል ዝሰርሕዎ መዓት እዮም ነይሮም። ኣክሊሉ ናትናኤል ኣብርሃም ዝበሃል ኣብ ቻምፒዮን ኤርትራ ኣብዚ ዝነበረት ቅጽበታዊ ውድድር ሓደ ግዜ ናይ ጁኒየር ማለት እዩ፣ ቀዳማይ ደኣትወላ፣ ካልኣይ ቢንያም ደኣትወላ ማለት እዩ። ምስ በዓል ቢንያም ገይሩ እዚ ቀዳማይ ደኣትወላ ነይሩ ማለት እዩ። ዝሓለፈት ዓመት ነይራ ናይ ክለብ ደንደን ማልያ ገይሩ ዝተወዳደረ ጳውሎስ ማለት እዩ። እሱ ከዓ ምሳና እዩ ነይሩ። ቻምፒየን ኤርትራ ናይ ጁኒየር ኮይኑ፣ እዛ ናይ በረኻ ነበረትላ ማለት እዩ። እዛ ናይ በዓል መንጉዳ ገለ። እዚ ናትናኤል ዝብለካ ከዓ ናይ ክለብ ደንደን ገይሩ ከዓ እሱ ቻምፒየን ቅድሚኡ ከዓ ኮይኑ ነይሩ ማለት እዩ። ሕጂ እዞም ተቐዳደምቲ ኣብ ክለብ ናትና ዝነበሩ ናብተን ክለባት ዓበይቲ ዝበልኩኻ ደኣተዉ ዘምፅኡ ዓወታት መትሓዚ የብሉ። ብዙሕ ዓወታት እዮም ኣምፂኦም። ብጣዕሚ ዓወታት እዮም ኣምፂኦም። ሄኖክ ሙሉብርሃን እውን ኣብ ጂሮ ኢታልያ ተሳቲፉ እዩ። ሕጂ ኣብቲ ዓበይቲ ቱራት እንድሕር ርኢኻዮም ካባኻ ዝመልመሉ ተቐዳደምቲ ዋይኔው እዞም ሕጂ ዘለዉ ተቐዳደምቲ ካብኡ ዝዓቢ ነገር ንክትሰርሕ ድርተካ እዩ ማለት እዩ። ሕጂ እዞም ኣብዚ ዘለዉ ተቐዳደምቲ ንዕኦም ኣብ ድብፃሕ ስለ ዝበፅሑ ሞራል እናገበርና ዝያዳ ክሳይ ሕጂ ናቶም እዩ ከማን ስራሕ ነይሩ እምበር ሕጂ ዘለዉ ተቐዳደምቲ እዞም ከይዶም ዘለዉ ተቐዳደምቲ ብሞራሊቲ ብገለመለ ይሕግዝዎም እዮም። በዓል ሄኖክ ሕጂ ኩሉ ነገር እቲ ናይ ደገ ዘሎ ሕግታቶም ፅልካ እዮም መሊስካ ስኻ ንዑ እንዳበልካ ንሕና እውን መሊስና ትምህርትታት ተማሃርና ኣለዉ። እሱ እውን ክንበፅሖ ስለ ዝኾንና እዚታት እውን ስለ ዘሎ ነዞም ዘለዉ ተቐዳደምቲ ዓብዪ ሞራል እዩ። ምሳኻ ዝነበረ ንብሎ ዘለና ዝዓወት ጥራይ እዩ ሻምፒዮን ቅድድም ብሽክለታ ኮይኑ ጎብለል ኮይኑ ዘሎ ብዚ ናይ ሕጂ ናይ ዝሓለፈ ሰንበት። እወ፣ እወ፣ እወ። ሕጂ እወ፣ ኣንደር 23 ጁኒየር ነጊረካ። ጁኒየር ሕጂ ምስ ጋንታና ዝነበሩ ክገርመካ ክለብ ደንደንሲ ፅቡቅ ክሳይ ከማን ገርመካ። እቶም ተቐዳደምቲ ጋንታናትና ናብ ክለብ ደንደን ምስ ከዱ እዚ ናትናኤል ዝብለካ ዘለኹ ምሳይ ነይሩ። ናትናኤል ኣብርሃም ኣብ ጁኒየር ቻምፒዮን ወሲዱ፣ ኣብ ጁኒየር ማለት እዩ። መን ሽሙ እውን ጳውሎስ እውን ኣብ ጁኒየር ኮይኑ ቻምፒዮን ወሲዱ። ኣብ ናይ ዓበይቲ ግን ንመጀመርታ እዋን ዝወሰደ ዓወት እዩ። ኣንደር 23 እውን ቻምፒዮን ወሲዱ ነይሩ ሄኖክ ሙሉብርሃን፣ ኣብ ቻምፒዮን ኤርትራ ማለት እዩ። እዚ ዓወት ግን ብክልቲኡ ወሲድዋ ኣሎ። ድርብ ዓወት እዩ። ኣብ ናይ ዓበይትን ኣብ ኣንደር 23 ቻምፒዮን ኤርትራ ሎሚ ዓመት ወሲድዋ ማለት እዩ። እቲ ሎሚ ዓመት ከዓ እቲ ዝያዳ እንታይ መሲካ ፅቡቅ ነገሩ ቻምፒዮን ኤርትራ እቲ ዝነበረ ፍጥነት መትሓዚ ነበሮን። ምክንያቱ እቲ ውድድር ኣብ 46 ገለመለ እዩ ወዲኡ። ብጣዕሚ ሓያል ውድድር እዩ፣ ርብርብ እዩ ነይሩ። ዝተፈላለየ ግሩፓታት እየን ነይረን። ኣብ ዝተፈላለየ ግሩፕታት ከዓ እስካቶታት ብሬክ ኣወይ እናገበሩ ዝተመቃቐለት ውድድር እናለገቡ ብጣዕሚ ሓያል ሓያል እዩ ነይሩ። ኣነሲ ክገርመካ ኣብቲ ውድድር ኣብ መኪና እየ ነይረ፣ ናይ ሄኖክ ሙሉብርሃን እየ ሒዘሉ ነይረ። ዝኾነ ነገር መካኒካዊ ሓገዝ ማለት እዩ፣ ብሽክለታ ከየባላሹ ከየብል። ሕጂ እቲ ርክብና ሲ ካብ ብንእሽኡ ዝጀመረስ ክሳብ ሕጂ እዩ ዘሎ ማለት እዩ። ሕጂ ሄኖክ ክመፅእ ከሎ ኣብዚ ንዑ ግድነት እየ ከም ኣሰልጣኒ፣ ከም ኣላይ፣ ከም ችግሪሳ ኮይነ ዘብሎ ማለት እዩ። ሕጂ ናቱ እየ ሒዘሉ ነይረ። እቲ ውድድር ከምቲ ዝረኣኻዮ ከዓ ብጣዕሚ ሕጂ ቀንዲ ነብዚኣ ዝተሓጎስኩላ እዛ ቻምፒዮን ኤርትራ ብክልቲኡ ከዓ፣ ምክንያቱ ዓወት ቀዳማይ ኣትዩ፣ ሄኖክ ሙሉብርሃን ከዓ ሳልሳይ ኣትዩ። ክልቲኦም ኣብ ፖድየም ክትሪኦም ከለኻ ሲ ነቶም ቆልዑት ሕጂ ሒዝናዮም ዘለና ሲ ዓብዪ ሞራል እዩ። ምክንያቱ ካብ ሓንቲ ጋንታ ክልቲኦም ኣብ ፖድየም ክድይቡ ከለዉ ብጣዕሚ ንዓኻ እውን ዓብዪ ስራሕ እዩ ዝፅበየና ዘሎ ማለት እዩ። ድሮ ኣቲና ኣለና ኣብዚ ናይ 2023 እዚ ናይ ጎብለላት ማለት እዩ። ናብኡ ድሮ ኣቲና ኣለና። ከምዚ ዓወት ክረኽቡ እዮም ኢልካ ቁሩብ እንታይ ግምታት ነይሩካ ዶ? እዋ፣ ብጣዕሚ እምበር። ምክንያቱ እንታይ መሲልካ የናስ፣ እዞም ተቐዳደምቲ ብንእሽኦም ከለዉ ብግራስሩት ስለ ዝረኽብዎ፣ ኣብ ብንእሽኻ ከለኻ ትረኽቦ ቅድድም ብሽክለታ ሓጋዚ እዩ። ምክንያቱ ኣብ ዕድሜኻ ስለ ትረኽቦ ነዚ ብምሉእ ዓወታት ንክትረኽቦ ይድርኸካ እዩ። ከመይ ከዓ መሲልካ፣ ሕጂ ንሕናሲ እቲ ክረምታዊ ክኸውን ከሎ፣ ከምዚ ቱር ዱ ፍራንስ ክብለካ ከለኹ ማለት እዩ። ብሓንሳብ ኢና ምስኦም ንርኢ ነርና። ሓደ ክልተ ተቐዳደምቲ ምጻእ ኣቢልና ንርእዮም። እቲ ክዓብይሉ ዝኽእሉ ውድድራት ክዛነዩ ከም ዘይብሎም፣ እንደገና ኣብ ገለገለ ከዓ ከምዚ ንዖም ደስ ዝብሎም ቫኬሽን ዓይነት ነብሎም ኢና። ሕሉፍ ሓሊፍናስ እዚ ክሳይ ክኸውን ከሎ፣ እዚ ፈንቅል ክኸውን ከሎ ዓመት ዓመት ዝሓለፈ ኢና ኣቢልና እምበር ከባቢ 7 ዓመት ብደይ ምቁራፅ ከድና ኣለና። ብሓንሳብ ብጥርኑፍ ብመኪና ጌርና ሒዝናዮም ንኸይድ። እቲ ፍቕሪ ናይቶም ተቐዳደምቲ ክሳብ ሕጂ እዩ ማለት እዩ። ከምዚታት እናገበርና ኢና ነቶም ተቐዳደምቲ ንኣሽቱ ስለ ዝኾኑ እዚኦም እቲ ዘድልዮም ነገር ኩሉ ነገር እናበልካ ጥራይ እቲ ሕጊ ናይ ብሽክለታ ጥራይ ዘይኮነሲ ኣብቲ ማሕበራዊ ህይወት ንዖም እውን ተኣቱ እንታይ የድልዮም ንዕኦም ክሳይ እንዳገበርካ ኣብዚታት፣ እንደገና ንዑ ክበፅሖ ከም ዘለዎ ከዓ እቲ ሰነዳት ኣሎ። ሰነድ ሒዝካ እዚ ንዚ ንዚ ንዚ። ሕጂ እቲ መጀመርታ ክንምስርታ ከለና እሶም ደኣ ዝያዳ ሕጂ ይዓብዮም ይኾኑ ንዖም ምስ ኣፍልጦ ብሓንሳብ ስለ ድዓበና ንሕና ንሶምን እቲ ኣፍልጦ ቁሩብ እንዳጎደለካ ከይድ እምበር ኣብዚ ግዜ እዚ ግን ንዖም ኩሉ ነገር እቲ ትምህርቲ ተማሂርናዮ፣ እቲ ዝብፃሕ ተበፂሑ ኩሉ ነገር እንዳወሰድካ ስለ ዝኸይድ እዞም ሕጂ ዘለዉ ተቐዳደምቲ ሓቂ ሓይሽ ካብዞም ዘለዉ ንላዕሊ ከማን እንዳወሰኹ እዮም ክኸዱ ማለት እዩ፣ እንዳዓበዮም ክኸዱ። ካልኦ ማለት፣ እዚ ዓወት ኣማን፣ ዓወት ኣማን ሲ ክዕወት እዩ ዝብል ብዙሕ ትፅቢት ኣይነበረን ኣብዞም ካልኦት ተዓዘብቲ ኣፍቀርቲ ስፖርት ማለት እየ። ከመይ ኢኻ ትሪኦ እዚ? ሕጂ ናይ ዓወት ኣይመስልካ ምልስ እንድሕር ኢልና ናይ ዓሚ ዓወት ክፃወት ከሎ ኣብዚ ቻምፒየን ኤርትራ ምስቶም ዝወድኡ ተቐዳደምቲ እዩ። ዓሚ ከመይ ዓይነት ውድድር ነይሩ? ሕጂ እንድሕር ወዲእዋ ነታ ውድድር ምስ ክለብ ደንደን ኮይኑ እዩ ወዲእዋ። ሕሰቦ። ሽዑ ኣብ ዓመት ደሎ ምድላዋት ናቱ፣ ኩሉ ጸገማቱ ማለት እዩ፣ ዝያዳ ኣብቲ ናይ ዓቐበት እንዲ እቲ ፊልዱ ናቱ ኣብ ዓቐበት ብጣዕሚ ሓያል ተቐዳዳማይ እዩ። ሕጂ ምስ ክለብ ደንደን እናተፃተ ኣብ ናይ ቱር ነይራ ሓንቲ ናይ በረኻ ውድድር፣ መውደቕ ተጋጢምዎ ነይሩ እዩ እቲ ቆልዓ። ንክለቡ ሃስያ፣ ንዑ ከዓ ሃስያ። ምክንያቱ ኩሉ እዚ መንጋጉኡ ተሰይሩ ነይሩ እዩ። ምሽክናይ 6 ወርሒ ካብ ብሽክለታ ወሪዱ ነይሩ እዩ። ማዕረ ክንደይ እቲ ቆልዓ ረኣዮ። ሕጂ ዝሓለፈ ዓመት ማለት እዩ። ተረዲእካ ኣሎ? ዓሚ 6 ወርሒ ካብ ብሽክለታ ወሪዱ ነይሩ እዩ። 6 ወርሒ ወሪዱ መንጋጉኡ፣ ኩሉ ነገር ተሰይሩ ኣብ ሕክምና እንዳተበለ፣ ንኩሉ ነገር እዚኢታት ብድሆታት ኣብ ልምምድ ከሎ ማለት እዩ። ልምምድ ከሎ ሰጊሩ ማለት እዩ። ኩሉ ሰጊሩ እዚ፣ ኣብዚታት ክበፅሕ ከሎ ብጣዕሚ እዩ ዝገርመካ። ምክንያቱ እዚ ኩሉ መሰናክል ኣቢሉ ድሓር ዓወት እዛ ቅድሚ እዚኣ ዝነበረት ውድድር ፅቡቅ ውድድር ኣብዚ እንዲ ገይሩ ምስ ክለብ ደንደን ኮይኑ ዘርኣዮ ብቕዓት ብጣዕሚ ዓቢ ውድድር እዩ። ድሓር ሃገራዊት ጋንታ ተመሪፁ ናይ ሩዋንዳ፣ ኣብ ሩዋንዳ ከዓ፣ ፅቡቅ፣ ክሳይ ኣምፅኡ። ምክንያቱ ብፍላይ እታ ዝተረረት ዓቐበት ወላ ኣብዚ ዝሓለፈ ኢንተርቪው ገይርዋ ነይሩ እዩ። ኣብዚ ናይ ሬድዮ ማለት እዩ፣ ሬድዮ ዛራ ነርካ ኢኻ፣ ተኸታቲልካ ኢኻ ወላ ዮናስ። ሕጂ እታ ዝተረረት ዓቐበት ደይብዋ እዩ። ሕጂ ካብኡ ሽዑ እዚ ናይ ትምህርቲ ናይ ፈረንሳ ማለት እዩ፣ እዚ ስልጠና ዕድላት ተረኪቦ እሱን የኤልን ብሓንሳብ ከይዶም። ኣብ ስልጠና ከዓ ቁሩብ ተመክሮታት ኣሎ፣ ትምህርቲ ብዝያዳ ሞራል ኣሎ ንባዕሉ ኩሉ ነገር ኣቢሉ ድሓር ሰሙን ክተርፎ ንኤርትራ መፂና ማለት እዩ። ሓሙስ እዩ መፂና፣ ሓሙስ እዩ ተጋግየ መሰለኒ፣ ቀዳም ባ፣ ቀዳም መፂኡ፣ ቀዳም መፂኡ እታ ውድድርካ ንመዓስ ትኸውን ኣላ? ኣብ ሰሙና ትኸውን ኣላ። መፂኡ ውድድራቱ ኩሉ ነገር ምድላዋቱ ገይሩ ነቲ ውድድር ኣትዩ። ኣነ ሕጂ ሓቂ ሓይሽ እታ ኣንደር 23 እሰ ፅብያ ነይረ። ምክንያቱ ኣንደር 23 ካብዞም ኣንደር 23 ከይተሓምቕ ኣጆኻ ይሕጉሰና ሞራል ጌርካ እወ ነዛ ኣንደር 23 ተዳልየላ እያ። ወላ ሰልጣኒኡ ከይተረፈ ብደገ ናይ ፈረንሳ ኣንደር 23 ሒዝካ ክትመፅእ ኣለካ ኢልዎ። ሕጂ ነዚ መፂኡ ወሪእዎ ኣብ ቁሩብ ኣብቲ ዝካየድ ነበረ ናይ ደገ ውድድር ፅቡቅ ሊዛርት ይምፅኡ። ኣብ መንጎ ካልኣይ ድመፀሉ ዳኣተወሉ ኣሎ። ዋንጫ ሒዙ ከማን መፂና ንዓና ክገርመካ ኣብቲ ውድድር ናይ ፈረንሳ ማለት እዩ። ሕጂ እዚ ካልኣይ ክትወፅእ፣ ኣንደር 23 ክትሽለም ኣለካ ኢሉ እዩ ሰዲድዎ። ዓወት ከዓ ከምቲ ሽሙ ዓወት ንኩሉ ነገር ተዓዊቱ ማለት እዩ። ኣነ እውን ደንፂኒ እዩ። ምክንያቱ ንዓወት እቲ ናይ ቀዳማይ ክብሪ ገለመለ ገሪምኒ እዩ። ምክንያቱ ኣብቲ መወዳእታ ምስ ተባላልዐት እታ ግሩፖ ፋሕ ትብል ትመፅእ፣ ፋሕ ትብላ መወዳእታ ግን ምስ ተጠርነፈት እቶም ስፕሪንተራት ብጣዕሚ ናይ ዓድና ስፕሪንተራት፣ ሜሮን ተሸመ ኢልካ ኣብቲ ግዜ እቲ ዝነበሩ ራዮም፣ ሄኖክ ሙሉ ብርሃን ኢልካ እዚኦም መትሓዚ የብሎም። ንባዕሉ መንሽሙ ነይሩ፣ ናትናኤል ብርሃነ ነይሩ፣ ኣክሹ ብድሕሪኡ ነይሩ፣ ሲምባ ንባዕላ ነይራ። ሕጂ ብፍላይ ሜሮንን ኩሶን ሄኖክ ሙሉ ብርሃንን ካብቶም ቅፅበታዊ ውድድር እዮም፣ ወላ ናትናኤል ብርሃነ። ሕጂ ነዚኦም ከብል ኢልካ፣ ትግምት ካልእ እኒኻ ተብል። ድሓር ኣብዛ ናይ ፒስላን ስካቶ ገይሮም ምስቲ ጴጥሮስ ናይ ክለብ ኤሪቴል ምስ ከዱ ብኣ ገይሮም ወሲኾምላ። ዳርጋ ገርመካ እዩ። ንሕና ኣብታ መኪና እየ ነይረ፣ ኣብታ ናይ ዳንኤል ፋስት ፉድ ክንበፅሕ ከለናስ በቃ ከይዶም ኣለዉ። ብፍላይ ኣብታ ናይ ክሳይ፣ ኣብቲ ናይ ቦሎኛ፣ እዛ ናይ ቦቸፊላ ኣብኡ ወሲኾምላ እዮም፣ ቀጥቂጦማ እዮም። ጥውይ ምስ በሉ ወሲኾምላ እዮም። ንሕና ጥውይ ምስ በልና ሽዑ፣ እዋ፣ ከማን ስፕሪንት እዞም ናትና ካበይ እዮም ጀሚሮሞ? እቲ ስፕሪንት ድገበርዎ፣ በቃ፣ በዚኣ ከዓ ከይዱ፣ ንዑ ሒዝዎ ከይዱ ምስ ጴጥሮስ ተባራርዮም፣ ንዑ ቦላታ ስዒርዎ። ካብታ ግሩፖ ነበረት ከዓ ሄኖክ ሙሉ ብርሃን ከዓ ነታ ቦላታ ስዒርዋ ማለት እዩ። ስለዚ እዚኣ እያ ትመስል ነይራ እታ ክሳይ። ሕራይ ምሕረታ፣ ብኸመይ እዩ ናይ UCI ዕድል ትምህርቲ ረኺቡ ዓወት? መዓስ ከ እዩ? ሕጂ እዚ ሓቂ ሓይሽ እዛ ናይ UCI ገለ እኳ እቶም ሃገራዊ ፌደሬሽን ድዮም ዝያዳ። እቶም ሃገራዊ ፌደሬሽን እቲ ናይቲ ተቐዳዳማይ ኣብቲ ክለብ ደምፆ። ሕጂ ዓወት ኣብ ክለብ ደንደን ኮይኑ እቲ ሊዛርት ደምፆ ይርእይዎ እዮም። ሕጂ ኣብ ደንደን ኮይኑ ዘምፆ ሊዛርት እቲ ድምር ናይ ኩሉ ማለት እዩ። ሕጂ ናይ በረኻ ውድድር ኣሎ፣ እንደገና ናይ ከተማ ውድድር ኣሎ። ነዚ ኩሉ ሪኦም ኣብቲ ቻምፒየን ኤርትራ ከዓ ዝያዳ ቻምፒየን ኤርትራ እዛ ናይ ትማሊ ማለት እዩ። ኣብኡ ከዓ ኣብቲ ቶፕ ናይ መወዳእታ ምስቶም መወዳእታ ወዲኦም እቲ ፅቡቅ ሊዛርት ደምፁ ናይ ኩሉ መለክዒ ከምዚ ገይሮም እቲ ስልጠና ናይ UCI ዝበሃል ነቶም ተቐዳደምቲ ብከምኡ መጠን ከዓ ይህብዎም ማለት እዩ። እዚታት እዩ። ዝያዳ ከዓ ወላ ኣብቲ ሃገራዊት ጋንታ ከዓ ሓጋዚ እዩ። ምክንያቱ ሃገራዊት ጋንታ ከዓ ምረፅ ኣለካ። ሕጂ ክምረፁ ከለዉ እዚ ናይ UCI እዛ ሕቶ ድበልካኒ፣ እተን ክለባት ኣብቲ ክለባት ዘካይድኦ ኣብቲ ናይ ዞባ ማእከል ውድድር እሱ ኢታት እቲ ነጥቢ ተሓዝዩ። ሕጂ ናይ ዓወት ኣብ ክለብ ደንደን ኮይኑ ዘርእዮ ነበረ ኩሉ እቲ ዓወታት፣ መዓት ዓወታት ኣምፅኡ፣ ወላ እቲ ናይ በረኻ ገለ መለ ደምፆ ነበረ፣ ወላ እቲ ናይ ዓቐበት ገለ ምስ ክለብ ደንደን ንፉዕ እዩ ተቆልዓ። ሕጂ እሱ ኣሎ ሓደ፣ ካልኣይ ቻምፒዮን ኤርትራ ኸ ኣሎ፣ ወሳኒ እዩ ካሱ። ቻምፒዮን ኤርትራ ሕጂ ቶፕ 10 ዘለዉ ተቐዳደምቲ ክሳብ ኣብቲ መወዳእታ በፂሖም ኣብቲ ሕንፃፅ ዘምፁ ተቐዳደምቲ እዚ ኸ ይርእይዎ እዮም። እንደገና ሃገራዊት ጋንታ ኸ ግድነት ርእዩ። ካብዚ ኩሉ ድምር ሪኦም ሃገራዊ ፌደሬሽን ነቲ ዝያዳ ኣብቲ ፅቡቅ ቁመና ዘሎ ተቐዳዳማይ ከዓ በቲ መሰረት ናይቲ ክሳይ እቲ ዕድላት ኣምፅሉ ማለት እዩ። እቲ ትምህርቲ ገለ ዝበሃል ኣምፅሉ ማለት እዩ። ዕድል ትምህርቲ ክንደይ ገይሩ ኣለዉ? ሕጂ ክንደይ ኮይኑ ኣሎ? ወርሒ ተማሂሩ መፅዩ። ነዛ ናይ ቻምፒዮን ኤርትራ ከምዛ ድብለካ ኣለኹ፣ ኣንደር 23 ተሸሊምካ ክትመፅእ ኣለካ ኢሎሞ፣ ድርብ ዓወት ሒዙሎም ከዓ ከይዱ ማለት እዩ። ንክልተ ወርሒ እዩ ሕጂ። ሕጂ ንክልተ ወርሒ ኣለዎ። ንክልተ ወርሒ ተማሂሩ ብድሕሪት ናቱ ክሳይ ተራእዩ ኣብ ቀጻሊ እንታይ ከም ዝኸውን እንዳረኣናዮ ንኸይድ ማለት እዩ። ንሱ ጥራይ ዘለካ ኣብ ናይ UCI ዕድል ማህደረ ትምህርቲ ዋላ ኣለውኻ ካልኦት? ቅድሚ ሄኖክ ሙሉ ብርሃን ኣብ UCI ከይዱ እዩ። ሕጂ ዓወት በዚ ናይ 2023 ቻምፒዮን ኤርትራ ስለ ዝኾነ እቲ መበገሲ ምፅያ እምበር ቀዳማይ ካብ ጋንታና ትምህርቲ ዝረኸበ ሄኖክ ሙሉ ብርሃን እዩ። ሄኖክ ሙሉ ብርሃን ከማን ኣብ UCI ምስ ቢንያም ግርማይ ብሓንሳብ ትምህርቲ ወሲዶም እዮም። እዚ ሄኖክ ሙሉ ብርሃን ዝብለካ ዘለኹ ከዓ ካብቶም ቀለልቲ ተቐዳደምቲ ይኮነ፣ ብጣዕሚ ንፉዕ ተቐዳዳማይ። ምክንያቱ ነታ ሃገራዊት ጋንታ ፅባሕ ንጎ ልክዕ ከምዚ ቢንያም በፂሕዎ ዘሎ እሱ እውን ሰናፍ ተቐዳዳማይ ኣይኮነን። ልክዕ ከምኡ ማለት እዩ። ኣብነት እኒኦም እዞም ተቐዳደምቲ ኮይኖም ዘለዉ ሕጂ። ሕጂ ሄኖክ ሙሉ ብርሃን ከዓ ኣብ UCI ትምህርቲ ተማሂሩ እዩ። ሕራይ፣ ካብ 2012 ክሳብ ሕጂ 11 ዓመት ኮይኑ ኣሎ። ቀሊል ነገር ኣይኮነን እዚ፣ ብፍላይ ከዓ እስኻ ትምውሎ፣ ክንድዚኦም ዝኣኽሉ ንሃገር ዘስምዩ ተቐዳደምቲ ምፍራይ ቀሊል ነገር ኣይኮነን። እንታይ ኣሎ ዘጋጥመካ ብድሆታት ነዚ ኣብዚ ደረጃ እዚ ንኸተብፅሖም? እዋ፣ ብድሆታት ናይ ብሽክለታ ዳ መዓት እዩ ደጋጥመካ። ሕጂ ኣብ ገለ ገለ ኣጋጣሚ ናይ በረኻ ሕጂ ክኸውን ከሎ ናይ በረኻ ክትከይድ ትደሊ፣ ንእሽተይ ቴክኒክ ክትምህሮም ትደሊ ማለት እዩ። ሕጂ ውኢታት መኪና ምስቶም ስድራ ቁሩብ ተረዳዲእና፣ ገሊኡ ኸ ኣሎ ባዕልና ተኻሪና መኪና ንኸደሉ ገለ መለ እዋን ኣሎ። ባዕልኻ ትምውልዎ? እወ፣ ተኻሪና ባዕልና ንኸይድ ማለት እዩ። ኣብ ገለ ገለ ኣጋጣሚ ግድን ደይስገር ኣሎ ምሽ? ዘይስገር ሕጂ ሎማዓንትስ ግድነት ክንሪአኩም ኣለና። እዚኣ መምረፂ እንታይ እንታይ ይሰርሑ ኣለኹም? ጥራይ ንሰደኩም ጥራይ ኢና ደለና እሞ እዚኣስ ክንፍትሸኩም ኣለና ኢልና ምሽ ንኸይድ። ሕጂ ነቶም ተቐዳደምቲ ካብ ሞራል እዩ። እዋ ሎማዓንቲ ክርእየና እዩ ምሳና ከይዱ ኢሎም ብጣዕሚ ሞራል እዮም ዝገብሩ። ከምዚኢታት ከ ኣሎ። ሕጂ ዝያዳ ከማን ናይ ብሽክለታ ልዕሊ ኩሉ እቲ ዕጥቂ ማልያ እሱ እዩ ቁሩብ ደሰክፈካ። ሕጂ ናይ ጋንታናትና ክገርመካ ክሳብ ሕጂ ማልያ ካብ 2012 ክሳብ ሕጂ ማልያ እንዳገበረት እያ ትኸይድ። ሕጂ እዚ ማልያ እዚ ብጣዕሚ ሕጂ እዚ እዩ ደሰክፈካ። ኣብቲ መጀመርታ ሕጂ ከምቲ ድብለካ ነበርኩ ስድራይ ብጣዕሚ ስለ ድሕግዙኒ ማልያታት ብደገ ዝመፀ ናይዞም ጋንታታት ማለት እዩ ኣላትና ማልያ ይሕግዙና እዮም። እቲ ዋጋ ቁሩብ ፌር ይገብሩልና። ሕጂ ንብሙሉእ ንገዝኦ። ሕጂ ሓደ ተቐዳዳማይ ከዓ ሕሰቦ፣ ኣብ ዓመት እንታይ ዓይነት ማልያታት እዩ ዝውድእ? ብፍላይ ብሽክለታ ከዓ ኩሉ ነገር ዘጠቓልል እዩ። መውደቕቲ ኣሎ፣ እቲ ሓደጋ እንዳወደቐ እንዳበለ ስለ ዝኸይድ፣ ሕጂ ነዚ ማልያ እንዳተካእካ መለለዪ ከዓ ክህልወካ ኣለዎ። ፌደሬሽን ቅድድም ብሽክለታ ዞባ ማእከል ከዓ ሕጊ ኣለዎ። ዩኒፎርም ሓንቲ ጋንታ ክትህልዋ ኣለዋ። ናይታ ክሳይ ማለት እዩ፣ ኣርማ ማለት እዩ፣ ግድነት እዩ። ሕጂ እዚኢታት ብድሆታት ብጣዕሚ ኣጋጢምና እዩ። ነዚ ኩሉ መሰናክል በትን በትን እንዳበልና ወፂና ኢና። ኣብዚ ግዜ እዚ ግን ክገርመካ፣ ንማልያ ድሕጉዙና ሰባት፣ ውልቃዊ ሰባት ኣለዉ፣ ብጣዕሚ ንፉዓት። ካብ ቻይና ከማን ማልያ ኣስሪሖም ደምፁና ኣለዉ። ብጣዕሚ ነዛ ጋንታ እዚኣ ሓገዝ ክኾና እዩ ተባሂሎም ዝሃቡና ኣለዉ። ምክንያቱ ዋላ እቲ ሽም ክጥቀሱ ይደልዩ ንኾኑ፣ ደስ ኣይብሎም ንኸውን፣ ግን ዝሓገዙና ኣለዉ። ሓቂ ሓሽ ብደይ ምግዳን ማለት እዩ። ስድራ ቤት እውን ከምኡ። ስድራ ቤት እውን ናይ ኩሎም፣ እዋእ፣ ገለ ነገርሲ ክንገብር ኣለና። ከምዚ ኢሉ እንድሕር ክቕጽል ኮይኑሲ፣ ገለ ንሕና ንገብሮ ሼር ኮይና ማልያታሲ ናይ ጋንታ ገለ ኢሎም ሰሙን ዝገበርዎ ኣለዉ ማለት እዩ። እዛ ስዋይ ከዓ ክሳብ ሕጂ ብማልያ ሓቂ ዘረባ ተጸጊማ ኣይትፈልጥን እያ። ክሳብ ሕጂ፣ ላዕልን ታሕትን ናትና ድብል ማልያ ኣለዎ። ወላ እቲ ስእልታት ክንሰደልኩም ኢና። እቲ መጀመርታ ንገብሮ ነበርና ማልያ ኣብ ስእሊ ክንሰደልኩም ኢና። ሕጂ ማዕረ ክንደይ ኣበይ ነይራ፣ ሕጂ ከመይ ኣላ ማለት እዩ።